Zombie apocalypse. ሰላም ሰላም ኣሕዋት፣ ከምቲ ልሙድ ምሳኹም ዘለኹ ሓውኹም ዳዊት እየ። ሎማዓንቲ እውን ሓደ ነገር ሒዘልኩም መፅእ ኣለኹ። እሱ ከዓኒ ብዛዕባ ኔትፍሊክስ ማለት እዩ። ኔትፍሊክስ ክንብል ከለና ከዓኒ ኩላኹም ትፈልጥዎ ኢኹም። እዚ ናይ ቪድዮ ፕራይም ማለት እዩ። መብዛሕትኡ ናይ ሆሊውድን ቦሊውድን ሙቪ ሒዝዎ ዘሎ ሓደ ኣፕሊኬሽን ወይ ድማ ዌብሳይት ወይ ድማ ሶፍትዌር ኢልና ክንፅውዖ ንኽእል፣ ዓብዪ ኢንዱስትሪ ማለት እዩ። ኔትፍሊክስ ግን ሓደ ነገር ኣለዎ፣ ፀገም ከዓኒ ከርእየኩም ማለት እዩ። ቅድሚኡ ግን ሓደ ነገር ክነግረኩም ዝደሊ፣ እዚኣ ትመስል እታ ዩቱብ ቻነል ናተይ፣ ኣቲኹም ሳብስክራይብ ብምግባር ተኸታተልቲ ክትኾኑ ብኽብሪ ዕድመኩም ማለት እዩ። ብምቕፃል ከዓኒ ኔትፍሊክስ ኬድና ምንራዮ፣ ኔትፍሊክስ ረእይዎ። እዚ እቲ ኣከፋፍላ እዩ ማለት እዩ። እዚ ሞንዝሊ ፕራይስ ይብለና ኣሎ፣ ባሲክ፣ ስታንዳርድ ኤንድ ፕራይም ይብለና ኣሎ። 8 ቅርሺ ነቲ ባሲክ ይብለና ኣሎ። እንታይ ይኸ እቲ ኳሊቲ ቪድዮ ከዓኒ ጉድ ይብለና ኣሎ። ቪድዮ ኳሊቲ ጉድ ይብለና ኣሎ። ብሓንቲ ጥራይ ኢኻ ክትርኢ፣ ንኻልእ ምስ ካልእ ኮንካ ክትርኢ ትኽእል ኢኻ። ኣየገድስን እዩ፣ ኣየገድስን እዩ። ቪድዮ ከምታ ተቐረፀት እያ ክትመፀና። ስታንዳርድ ተይልና ከዓ 12 ቅርሺ ቤታ። እዚ ከዓ ምስ ክልተ ሞባይል ጥራይ ክትርእየሉ ትኽእል። ተረዲእኻ? ምስ ክልተ ዝኾነ ይኹን ኣብ ላፕቶፕካ ድዩ ዋላ ኣብ ሞባይልካ ማለት እዩ፣ ወይ ቲቪ። ፕራይም ከዓኒ ብኣርባዕተ ክትርኢ ትኽእል፣ ኣብ ታብሌት፣ ላፕቶፕ፣ ቲቪ፣ ሞባይልካን ማለት እዩ። እቲ ከዓኒ ቤስት ይብለና ኣሎ፣ ዝበለፀ ማለት እዩ። ግን ዋግኡ ረእይዎ። እዚ 10 ቅርሺ፣ እዚ 8 ቅርሺ፣ እዚ 12 ቅርሺ፣ እዚ ከዓ 16 ቅርሺ ንወርሒ ይብለና ኣሎ። ረእይዎ፣ ወርሒ፣ ንሓደ ወርሒ። ነዚ ሓደ ወርሕስ ከመይ ገይርና? ረእይዎ፣ ናይ ሓደ ወርሕስ 16 ቅርሺ ወይ ድማ 12 ቅርሺ ወይ ድማ 8 ቅርሺ። ኦኬ፣ ንዓመት ክንደይ ክኸውን እዩ ማለት እዩ? እዚ ክንደይ ክኸውን እዩ? እዚ ኸ ክንደይ ክኸውን እዩ? ወይ ድማ እዚ በዚ እንድሕር ኣቲኹም ኣለኹም፣ ሕረ በዚ ኣቲኹም ኣለኹም፣ ዋላ ሓንቲ ለውጢ ዘለዎ ኣይኮነን። ሓደ ነገር ካብዚ ዝበለፀ ሒዘልኩም መፅእ ኣለኹ። ተረዲኹምኒ? እታ ሒዘያ መፅእ ዘለኹ ኣፕሊኬሽን ከዓ ቅድሚ ሕጂ ፖስት ኢለልኩም ነይረ። እዚኣ ትመስል፣ ቅድሚ 4 ወርሒ ፖስት ኢለያ ነይረ ማለት እዩ። እዚ ኣፕሊኬሽን እዚኣ ግን እንታይ ይመስለኩም? ቅድሚ ሕጂ ብነፃ እያ ነይራ፣ ኣብ ሞባይል ጥራይ ነይራ፣ ብነፃ ከዓ ነይራ። ግን እቲ ኣብዚ ሰዓት እዚ ግን ክሳይ ገይሮም ኣለዉ ማለት እዩ። ከም ኣብ ኩሉ ከም ትሰርሕ፣ ኣብ ላፕቶፕ ይኹን ታብሌት ኩሉ ከም ትሰርሕ ገይሮማ፣ ዋላ ንተጠቀምቲ ሳምሶንግ ገለ ኮይና ኣላ ማለት እዩ። ንሳ ከዓኒ ዋላ እታ ኮዳ ኣብዚ ገዲፈልኩም ኣለኹ፣ ኮድ ናታ ማለት እዩ። ኣብ ዘላትኩም ኣቲኹም ክትሪእዋ ትኽእሉ ኢኹም። ቅድሚኡ ግን ብዛዕባ እዚኣ ከዓ ክነግረኩም ማለት እዩ፣ ብዛዕባ እዛ ቪድዮ እዚኣ ማለት እዩ። እዛ ከመይ ጌርና ምስ ኔትፍሊክስ ዘለና ርክብና ነቋርፅ እያ ትብል። እዚኣ ከዓኒ ከመይ ጌርኩም ካንስል ከም ትገብርዎ ዘርጊሐልኩም ዘለኹ፣ እቲ ኮንትራትኩም ማለት እዩ። ካንስል ክትገብርዎ ትኽእሉ ኢኹም። ኣቲኹም ካንስል ግበርዎ። ኣብታ ዝደለኹማ ሰዓት ጠጠው ስለ ዝብለልኩም ማለት እዩ። ሕጂ እስከ ንረኣዮ እቲ ኣነ ኣዳልየ ዘለኹ ማለት እዩ። ረእይዎ፣ እዚ ኣፕሊኬሽን እዚ ረእይዎ። ኔትፍሊክስ ዘሎ ቪድዮታት ብምሉኡ ኣብዚ ኣሎ። ተረዲኹም? ኣብ ኔትፍሊክስ ዘሎ ፊልምታት ብምሉኡ ኣብዚ ኣለኩም። ንረኣዮም ክንደይ እያ እስከ፣ ክንደይ ኣለዋ ወይ ድማ ክንደይ እዮም ክኸፍሉና እስከ ንረኣዮም። ኦንሊ 1 ይር ይብለና ኣሎ። 1 ይር ኦንሊ 19.95 ዩሮ። ተረዲኹምኒ? ረእይዎ። ብምሉእ እቲ ፊልምታት ከዓ ኣለኩም። ሰርች ጌርኩም ክተምፅኡ ትኽእሉ ኢኹም። ሰርች ኣለኩም፣ ላይቭ ቲቪ ኣለኩም። እዚ እውን ኩዕሶ ማለት እዩ። ኩዕሶታት ከዓ ኣለኩም ኣብዚ ማለት እዩ። ኩዕሶ ዋላ ኣለዎ ማለት እዩ። እስከ ንርኣዮ። ረእይዎ፣ እቲ ፊልምታት ኣብ ኔትፍሊክስ ዘሎ ኣብዚ ኣሎ። እዚ ሓድሽ እዩ። እዚ ናይ 2020 እዩ። እዚ ዴድ ኦፍ ዎልኪንግ ተኸታታሊ ፊልም ማለት እዩ። ረእይዎ፣ እዚ ሓድሽ እዩ ብምሉእ እዚ ማለት እዩ። እስከ ንርኣዮ። ረእይዎ፣ ከም ትሪእዎ ዘለኹም እዚ ናይ 2020 ፊልም እዩ። ዝደለናዮ ናይ 2020 ሰርች ጌርና ከዓኒ ክነምፅኦ ንኽእል ኢና ማለት እዩ። ኣብዚ ናይ ሰርች እዚ ቦታ ኣቲና ማለት እዩ። ግን ኣነ ሓደ ነገር እስከ ንርኣዮ፣ እዚ ክፍሊቱ፣ እቲ ክፍሊቱ ንርኣዮ፣ ብኸመይ ንኸፍሎ ማለት እዩ። ኣከፋፍሎ ከርእየኩም ስለ ዝደለኹ እየ። ርእይዎ፣ ሰርች ገይረ ክርእዮ ስለ ዝጸናሕኩ እዩ ኣብዚ ኣለኹ። እዚ እውን ከምኡ ይኸፍት። ርእይዎ፣ እቲ ከፋፍላ ጥራይ ከርእየና፣ ዋላ ሓንቲ ካልእ ኣይኮነን። እቲ ከፋፍላ እሞ ርእይዎ፣ ቪዛ ብለና ኣሎ፣ ማስተር ካርድ፣ ኣሜሪካን ኤክስፕረስ፣ ኣፕል ፐይ ማለት እዩ እዚ። እዚ ከዓ ጉግል ፐይ፣ ተረዲኦምኒ? ጉግል ፐይ ተለኩም ወይ ድማ ካብዚ እንድሕር ኣለኩም። እዚ ከዓ ሳፎርት ኡቨርቫይዙም፣ እዚ በዚ ዘለኹ ሃገር እዩ፣ ብዶች ማለት እዩ። ቀጥታ ምኽፋል ማለት እዩ፣ ብባንክ ትራንስፈር ምግባር ማለት እዩ። ክላርና፣ ብክላርና ከዓ እዩ፣ ክላርና ትበሃል እዛ ከምዚ ማስተር ካርድ ዓይነት እያ። እዚ ከዓኒ ካንትሪ ኦፍ ዩር ባንክ ብለኒ ኣሎ። እዚ ኢባን ዝብል ዘሎ ከዓኒ ቁፅሪ ባንከይ ክህቦ እየ። ኣብዚ ተረዲኦኒ፣ ባንክ ኔም ክህቦ እየ። ባንክ ኮድ፣ ኢባን ኤንድ ኦር ባሲክ ብለኒ ኣሎ። ከምዚ ገይረ እዚ ሂበ ኔክስት ክብላ ባዕሎም እቲ ገንዘብ ካባይ ክወስድዎ እዮም ማለት እዩ፣ ካብ ባንከይ። ተረዲኦምኒ? ካብ ባንከይ ባዕሎም ክወስድዎ እዮም። ሶ ርእይዎም፣ እቲ ፍልልይ ርእይዎ። እዚ ንዓመት ጥራይ ዝብለና ዘሎ 19.95 ሳንቲምን፣ እቲ ግን 12 ቅርሺ ወርሓዊ። 12 ብ12 እንድሕር ኣርቢሕናዮ ክንደይ ክኸውን እዩ ማለት እዩ? ተረዲኦምኒ? 12 ብ12 እንድሕር ኣርቢሕናዮ፣ ኖ፣ 16 ብ12 እንድሕር ኣርቢሕናዮስ ክንደይ ክኸውን እዩ? ተረዲኦምኒ? 192፣ ተረዲኦምኒ? 192 ወርሓዊ ማለት እዩ። ዓመታዊ ትኸፍሉ ኣለኹም ማለት እዩ። እዚ ግን ኣየድልን እዩ። ሶ ነዛ ዘምፀኹልኩም ተስፋ ገብር ክትፈትውዋ። ኣብ ቀፃሊ ከዓ ብካልእ ስለ ንራኸብ፣ ሰሰናይ ንዓኹም። ሸር፣ ላይክ፣ ሳብስክራይብ ኣይትረስዑ። ኣነ ተጠቂመያ ዝበልክዋ፣ ናፃ ዝኾነት ገንዘብ ዘይክፈላ ድዩ፣ ዝኾነ ንዓኹም ሓጋዚት፣ ዋላ ገንዘብ ትኽፈላ እንድሕር ሕስርቲ ኮይና ሓጋዚት እየ እንድሕር ኢለ ኣሚነላ ናባኹም ምባል ኣይሓምቕን እየ። እሱ ሰሰናይ ንዓኹም። ከምቲ ዝበልኩኹም ኣቐዲመ እውን ሸር፣ ላይክ፣ ሳብስክራይብ ኣይትረስዑ ኣሕዋት። ቴንክ ዩ። ኣብ ቀፃሊ የራኽበና።